ንመን ገንዘባ ዝወሰድኩላ ጓለይ? እሞ ኣነ ጸጋ ኣነ። ኣንታ እዞም ስድራ ተጸሊልኩም ኢኹም መስለኒ። ዝተጸለልካ ንስኻ ኢኻ። ይቕሬታ ምንጻህ ሓጢኣት ዶ ኣይኮነን? Mom, please. You guys, you have to be cool. በጃኹም ቀስ ኢልኩም ተረዳድኡ። ኣቦ ሰሚራ ንጓሉ ገኒሑ ከእትዋ እዩ መደብና ነይሩ፣ ግን ኣይሰለጠና። እቲኣ ሰሚራ ኸ ወዲ ስኢና ድያ ከምኡ ትገብር ዘላ? ወይ ኣነ ትርሓስ። ነዚ ክትርኢ ተፈጢርኪ? በቃ እዚ ኮይኑ ጻማይ? ኣታ ፈዊሳቶ ደኣ ከይትኸውን? ደሓን ንስኺ ጥራይ ተስፋ ኣይትቑረጺ። No, ሶኒ፣ I don't give up. And indeed, ጀሲ ኸኣ ይሕግዘኒ እዩ ዘሎ። ኣብዚኣስ እምበኣር ገንዘብ ስለ ዘለዋ ይሕግዘኪ ኣሎ። No። እሞ እንታይ ዘይገበርኩ ኢኺ ደሊኺ? ስምዒ እስኪ፣ ኣነስ ስምምዕ ኣለኒ ኮይኑ ድዩ ንስድራይ ክልእኮም? ከምኡ ዲኺ ትሓስቢ ዘለኺ? እቲ ሓቂ ስለ ዘየፍለጥካዮም እዮም ከምኡ ገይሮም። እቲ ሓቂ ተዝፈልጥዎ ቀቢጾም ስቕ ምበሉ። እቲ ኣነ ዝፈልጦ ዳዊት ዝፈልጦ እዩ። ኖ፣ ኖ፣ ኖ። ባባ ራያ፣ ኣብዚኣ እሞ ትጋገዩ ኢኹም ዘለኹም። ይቕረ ምባልኪ እኳ ጽቡቕ እንተኾነ፣ ግን ዝደንጎኺ መስለኒ። ይቕሬታ ምድንጓይን ምቕልጣፍን ኣለዎ ድዩ? ኣለዎ እወ። ትማል ትማል ደይኮንክን ናይ ቃል ኪዳን ውዕል ፈጺምኪ? ኣራይ፣ ቻው። ኣቲ ዞሞስ በሉ ጻሕጺሩ። ሕጂ እምበኣር ዓርክኻ ምዃነይ ፈሊጥካኒ። ድሕሪ ሕጂ ገዛይ ክትመጸኒ በፍጹም ኣይኮን። እዋ፣ ስምዓኒ እንዶ፣ ካብ ዓርከይ ሓሊፈስ ናበይ ክኸይድ ደሊ ኣለኻ? ካብ ዑፍ ከም ዝመለቖት ክንቲት ንበይንኻ ምስ ተረፍካ እምበኣር መንገዲ ጠፊኡካ። ቀደም እኮ ኢለካ እየ ዞሞ። እወ፣ እቲ ግዜ እቲ ግን ትዕቢት እዩ ነይርካ እምበር ዝሰምዕ እዝኒ ኣይነበረካን። እሞ ሰብ ሰይጣን ኣስሒትዎ ኣይጋገን ድዩ? ሰይጣን? ሰይጣንሲ ንኽፉእና መኸወሊ ክኸውን፣ ሰይጣንሲ ንኽፉእና መመኽነይታ ክኸውን፣ ሰይጣን ኣስሒቱኒ እናበልናስ መዕቆቢ ክንረክብ ኣነን ንስኻን ዝፈጠርናዮ ጥራይ እዩ። ደሓር ከኣ ተግባር ሰይጣን እንዳመንጠልካሲ ሰይጣን ኣስሒቱኒ ትብል ኣታ? ዋእ። ደሓን፣ ሕጂ ድላይካ ተበልካ ዋላ ሓንቲ ዝብለካ የብለይን። ኩሉ ኣደራዕ ወሪድኒ ስለ ዘሎ፣ ትም ኢለ ምስማዕ ጥራሕ እዩ ዘዋጽኣኒ። ቀደም እኮ ኢልካዮ ኢኻ ኮክፉኡ። ሕጂ ደኣ እንታይ ክትብል? ዝወደቐ ዶ እንታይ ይብል እዩ? እዋ፣ ስምዓኒ እንዶ። ኣነ ካብ ሰበይ ንላዕሊ ሓጢኣት ገይረ ድየ? ካብ ሰበይተይ ወጻኢ ስለ ዝወለድኩስ ከም ዓቢ ሓጢኣት ተወሲዱ? ንሱ ድዩ ዘዛርበኩም ዘሎ? ቧዕ! ኣይገርመካን ሃፍቶመይ? ኩሉ እቲ ዝሓንጸጽናዮ መንገዲ ብልሙጽ ምኻድ እኮ ዕላማናስ ኣበር ከም ዘይነበሮ እኮ እዩ ዘርእየካ። ጸጋ፣ ዘይሓዝካያ ገንዘብ ኣይትቑጸር ዝበሃል ኣሎ። ዋእ፣ ኣታ ስቕ እስከ በል ንስኻ ከኣ ዝቑጸርን ዘይቁጸርን ኣይትሓዋውሰለይ። ወይለከ። ሕጂ ሰሚራ እንታይ ኢሉ ካልእ ኣማራጺ ኣለዎ እዩ? ንዞሞ ምኽሳስ ጥራይ እኮ እዩ ተሪፍዋ። ኣበይ ድያ ዘላ ሕጂ? ምሳይ፣ ኣብ ገዛይ። ዋ። ሓደ ዛንታ ከዕልለካ። ሓደ ሕማቕ ዝገብር ዝነበረ ሰብ ኣባት ነብሱ መታን ካብ ሓጢኣት ክነጽህ ኢሎም ጾምን ጸሎትን ኣዊጆምሉ። እቲ ግዜ እቲ ጾመ 40 ስለ ዝነበረ ምስ ተወደኤ ኣባታችን ኣነሲ ከምቲ ዝኣዘዝኩምኒ ገይረ ኢልዎም። ብሓቂ እዚ ጾም ክውዳእ ከሎሲ ከይሰዓርካ ወዲእኻዮ ኢሎም ክረው ኣቢሎም ሕዝዎ። ያያ ተጋግየ። ፈለማ ጾም ክኣቱ ከሎ ተጋግየ ስዒረ። ድሮ ፋሲጋ ኸኣ ሓደ ኩላሶ ዝኸውን ተጋግየ በሊዐ ኢልዎም። እሞ ድጾምካ ዶ መስለካ ኢሎሞ። እዋእ ኩሉ ስለ ዝወዳእክዎስ ጾመ እየ ዝብል። ስማዕ እንዶ ኢሎሞ። ጾም ከይትኣቱ ከልኪልካያ፣ ከይትወጽእ ኸኣ ከልኪልካያ። እዚ ደኣ መዓስ ጾም ኮይኑ? ካብ ሕጂ ጀሚርካ ክትጸውም ኣለካ ኢሎም ጾም ኣዘዝሉ ይበሃል። እምባ፣ እሞ ሕጂ እንታይ ክትብል ስለ ዝደለኻ ኢኻ እዚ ዛሪብካ? ክብል ዝደለኽዎ ዶ፣ እቲ ሕማቕ ተግባርካ ቀሊል እዩ እንዳበልካ ንነብስኻ ኣይተዕሹ። ካብተን 10 ትእዛዛት እታ ሓንቲ ዘይሰበይትኻ ኣይትጠምት፣ ኣይትመነ እዩ ዝብል። እወ። ንስኻ ኸኣ። ማንታ? ዋ። ዋ። ንዓፋ፣ ራእየለይ። ዋ፣ እሞ ዘይትቕበልዮ? እንታይ ኣምሲሉ? ሃይለ ይባኸርዮ። ምስ መን ድዩ ጸሚዱ ነይሩ? ሕጂ ኸኣ መን ጸሚዳሉ ከም ዘላ ክፈልጥ ክኽእል ኣለዎ። ግደፎ ጥራይ እዚ ሸቐል ቀለጠው። ሰሚራ ዳ ወደይ ኣይበለትን? ንምንታይ ሓቲትካኒ? እዋ። ኦ፣ ክተጸልለኒ እንድያ ደልያ ዘላ እስኻ ከኣኒ። እዋ፣ ንስኺ ከመይ ጌርኪ ነዚ ትዝንግዕዮ? ወላዲት ምዃና ከመይ ኢሉ ጠፍኣኪ? ብዝኾነ ኣብ ጎኒ ሰሚራ ደው ኢልና ከም ዘለና ክትፈልጥ ኣለዋ። ምኽንያቱ ረብሓ ስለ ዘለና እቲ ክሲ ክቀላጠፍ ኣለዎ። እቲ ደኣ ክቀላጠፍ እዩ፣ ግደፎ፣ ጸገም የለን ንሱሲ። እንታይ ግድኹም፣ ሓደ ክፍሊ ስለ ዝኸላእናያ ኮነ ኢላ ክተጉህየና ኢላ ዝገበረቶ እዩ። ኣነ ግን ካብ ዝተወልደ ይወለድ ሓውኹም ምዃኑ ስለ ዘይተርፎ ባዕለይ ኣነ መለይ ክብሎ እየ። እሞ እቲ ዝተፈጸመ ጉዳይ ንፖሊስ ሓቢርኩም ዲኹም? ዘይሓበርና። ኣበይ እሞ ረኪብናሉ ኣይሓበርናን። ኣታ ዳዊት፣ ግድን ክትሕብሩ ክትክእሉ ኣለኩም። ምኽንያቱ ጽባሕ ንግሆ ካልእ ጸገም ክፈጥረልኩም ይኽእል እዩ። Yeah, Mom, I think Josie is right. እወ፣ እንታይ ድዩ እቲ ጉዳይ? ቀስ ኢልና ክነርክበሉ ኢና ኢልና። ደሓር ከኣ ባባ ጠፊኡ ስለ ዘሎ፣ እቲ ጉዳይ ከኣ ንዕኡ እዩ ዝምልከት። ንዓና እንታይ ይምልከተና ኮይኑ? እንታይ ጸገሙ እምበኣር በጃኻ ኢለካ? ሰብ ኣብ ማእከል ከተማ ኣስመራ ክስወር ይኽእል? ዞሞ ገዛኣ ኸይዱ። የላን። እታ ሰራም መሓዛኣ እያ ሒዛታ ጠፊኣ ዘላ። እንታይ ጸገሙ እምበኣር? እዋይ። ውይ። ኣታ ኣነስ እንታይ መርገም እዩ ነይሩ? ተግደፈና በጃኻ። ሕጂ ቆልዓ ምስ ደርበየትልካ ዲኻ ሓጢኣት ምዃኑ ፈሊጥካዮ? ዋዕ! ኣራያ፣ እቲ ዝኸውን ኮይኑ እዩ። ሕጂ እታ ዝወለደት ክትወልድ ሒዝካኒ ንዓናይ ምስ ሰበይተይ ክዕረቕ እየ፣ በቃ። ሕጂ ደኣ ኣነ ከመይ ገይረ ክኸይድ? ኣቐዲምካ ዶ የባእስካንን? ዋ፣ ኣራያ፣ ዓርኪ ነይሩኒ ከይትብል፣ እነግረካ ኣለኹ። ኣነ ሕጂ ነዚ ኩሉ ኣደራዕ ተጻዊረ ክኸይድ ኣይክእልን እየ። በጃኻ፣ ሰብ ኣድልየኒ ኣሎ እብለካ ኣለኹ። በጃኻ እባ። ውክልና እንዲ ክገብር ደልየ፣ እንታይ እንታይ የድልየኒ? ሕራይ፣ ብዙሕ ዓይነት ውክልና እንዲ ዘሎ፣ ንኣብነት። ውክልና ንጹርን ንዘድለየና ንጥፈትን ጥራይ ክኸውን ይግባእ። ውክልና ተጻሒፉ ምስ ተወድአ፣ ብኽልቲኡ ወገን ክንበብን ክርዳእን ይግባእ። ውክልና ኣብ ምጽሓፍ፣ ጸሓፍቲ ጉዳያት ግቡእ መስርሕ ክኽተሉ ይግባእ። ውክልና ስርሑ ምስ ወድአ፣ ብግቡእ ክስረዝ ይግባእ። ኮነ ኢሎም ዝገበርዎ እንድዮም ክኾኑ ዝኽእሉ፣ ወይ ከኣ ስኒት ስኢኖም ተባኢሶም ክኾኑ ይኽእሉ እዮም። መርገም ዋዛ ኣለዎ ድዩ ወደይ? ወይ ጉድ! ባዕልኻ ካብ ክብረት ናብ ሕስረት ትኸይድ። እንታይ እስከ ማማ፣ ኩለን ዝወለዳ ኣዴታት ኢልና እንድሕር ንጽብጽበን ኮይና፣ እንተይ ኣነ ንዓይ ኣይርድኣንን እዩ። ሕሰቦ እሞ፣ በዓል ሰሚራስ ከም ኣዴታት ድየን ክጽብጸባ? ውጻእ! ካብ ገዛ ውጻለይ! ውጻእ! Mom, Mom, we have to talk about the baby. Please, please, for God's sake. ሓንቲ ኣይከውንን እዩ። ሕጂ ደስ ምጻእ። እ? ትማሊ ሙሉእ መዓልቲ ክድውለልካ ደኣ ኣይረብረበን ድዩ ወድኻ? መን እዩ ደዊሉለይ? ኣነ ንሰሚራ ክደሊ ልበይ ጠፊኡኒ ዘለኹዎ ባዕለይ እየ ዝፈልጦ። ሕጂ ልብኻ ጠፊኡካ፣ ኩሉ ሕማቕ ናብዚ ገዛ ምስ መጸ፣ እ? ገዛ ክትሰርሕ ከም ዘይሕለፍካዮ ፈሊጠ። ጸጋ ትበሃል ውሽማ ድማ ነይራትካ። ትርሓስ፣ በጃኺ እንዶ በጃኺ። ናይ ዝሓለፈ ገዲፍና፣ ሕጂ ብዛዕባ እዚ ኣጋጢሙ ዘሎ ናይዚ ቆልዓ ጥራይ ንዘራረብ። ኣርኣያ፣ እዚ እኮ መቐጸልታ እዩ። ማማ ትርሓስ፣ ፕሊስ ንዓይ ስምዕኒ፣ ናይ ኮፍ። ሕጂ ሰሚራ ሓፍተይ ኩሉ ነገር ተወዲኡ እዩ። ንዞሞ ናይ ክሲ ወረቐት ምሃብ እዩ ጥራሕ ዝተርፈና። እንታይ ኣነስ ዝገበርኩ ምስ ገበርኩ ዝጠዓሳ ጸጋ? ሕመቕ። ሕማቕ ሰብ ጣዕሳ እዩ መዕቆቢኡ ክትፈልጢ። ሕጂ ግን ንስኺ ልብኺ ከም ፈርዖን ኣትርር ኣብልዮ። ህዋእ፣ ደሓር ከ ፈርዖን ዝረኸቦ ድየ ክረክብ? ወይ ኣቲ እንታይ ገይረኪ ጽቡቕ ዘይትሓስቢ? ኣቲ እንታይ ኢኺ ኮንኪ? ዋ፣ እሞ ዞሞ ዶ ደኣ ክጻወተልኪ ክነብር ኮይኑ? ከምኡ ሕሸኪ? ዋ፣ ኣብቲ ዝግብኣኪ ቤት እኳ እዩ መጸግዒ ከሊእኪ ደሎ። እምበር ዶ ዝሓስብ ኣእምሮ ኣለዋ እዩ እዚኣ? ዋ። ኣንቲ ንሱ ይከልኣንን እዩ። ኣንቲ ኩሎም ሓደ። ስድርኡስ ካብኡ እንታይ ኢሎም መፍለዩ ኣለዎም እዩ? ንሱ ይግብኣ እዩ እንተዝብል እኮኒ፣ ንሶም ከኣ ክቃወሙ ይክእሉን እዮም። እሱ ግን ከምኡ ይበለን። እንታይ ይኾንኪዮ እሞ? ኣብ ጽርግያ ዝረኸበኪ ክብርኺ ከኣ በቃ ኣብ ጽርግያ ተወዲኡ። ኣንቲ ዞሞ ክፍኣት ዝበሃል የብሉን። ሓንሳብ ስለ ዝተቐየምኩሉ ቂም ምውጻእ ኣብዩኒ እምበር፣ ከምዚ ትገልጽዮ ዘለኺ ኣይኮነን። ኣይ፣ ዋይ፣ ጸጋ መዓረይ፣ ልብኺ ደግፊ ደኣ በልኒ። መቐጸልታ እንዳኣሉ ረኣያ። እንታይ ሓድሽ ነገር ኣለና ድዩ? ንሱ መመሊሱ ናብ ጉድጓድ እዩ ዝሽመም ዘሎ። ነዛ ቆልዓ ደርብያ ትኸይድ እኳ እዩ ውዕል ናይ ቃል ኪዳን ፈጺሙላ ዘሎ። ከምኡ ዶ ኣይኮነን እዩ? ባባ፣ ሰሚራ እንታይ ክትገብር ንማማ ቆልዓ ገዲፋትላ ከይዳ? እሱ ዝፈለጦ ነገር የለን። ደዊላ ነቲ ቆልዓ ኣብዚ ከም ዝገደፈቶ ጥራይ እያ ሓቢራ። ቴሌፎና ኣጥፊኣ ከኣ ደሊና ክንረኽባ ኣይከኣልናን። መልስ እባ ዞሞ፣ ንስኻ ዝገበርካዮ ሓጢኣት ኣርኣያ ክምልሶ ኣለዎ ድዩ? ንሳ እያ እታ ጉዳይ። እሞ ጽባሕ ንግሆ ቆልዓ ነይሩኒ ክትብል ድያ? እም? ኣብ ከመይ ደረጃ ነይርካ? ኣብ ከመይ ደረጃ ወዲቕካ ከም ዘለኻ ትፈልጥ ዶ? በል ነዚ ቆልዓ ምዕባይ ከም ዘይስእን ሓብራ። ንሳ ግን ደጊማ ከም ዘይትሪኦ ከኣ ትፍለጥ። ባባ፣ ሰሚራ ገበን እያ ፈጺማ ዘላ። እዚ ገይራቶ ዘላ ስራሕ ድማ ብሕጊ የሕትታ እዩ። ገጻ ትርሓቕ እባ። ባባ፣ ቀደም እኮ እያ ክትክወል ዝግባኣ ነይሩ እዛ ሰብ እዚኣ። ኣብ ገዛና እንድሕር ኣእቲኻ ደኣ እሞ መዓስ እያ ክትክወል? ኣይትርሕቀልናን እያ። ከምኡ ዝበሃል የለን ዳዊት። ዞሞ ሕጂ ናብ ልቡ ዝምለሰሉ እዋን እዩ። ብኸምኡ ተረዳዲእና ድማ ኢና መጺና ዘለና። ዋ፣ ሕጂ ግዜ ምስ ሓለፈ፣ ወለከ ዘይረኽቦ ዘይብለይ። ሕጂ እሞ ጓሓፍ ዝበሃል ናብ ነብሰይ ኣየቕርብን እየ። ብዛዕባ እዚ ቆልዓ እዚ ኣምጺእኩም እንድሕር ደኣ ኮይኑ ብዛዕባኡ ተዛሪብኩም ጥራሕ ውጹለይ። ዳዊት ዮሴፍ፣ ክንረዳዳእ ዶ? ዋ፣ ኣርኣያ፣ ኣነ እኳ እየ ዝዛረበካ ዘለኹ። ሕጂ ኩሉ ነገር ተወዲኡ ስለ ዝኾነ ዕርቂ ዝበሃል ነገር የለን። ዕርቂ ቀደም ተለሚኑ ተሓሲምዎ እዩ። ኣንቲ ርሓስ በጃኺ፣ ካብ ህውከት ዝርከብ መኽሰብ የለን። ዞሞ ከሲቡ እዩ። ዝኸሰርኩ ኣነ እየ። ሕጂ ኸኣ ኣርኣያ ሓወይ የቐንየለይ። ብዛዕባ እዚ ህፃን ዝዛረቦ ተለዎ ክሰምዖ። ካብኡ ተረፈ ግን ኣይ፣ ካብታ ዝፈራሕክዋ መዓስ ክወጽእ ኮይነ። እንታይ ግዲ ከፍቂርክዮ ኣለኺ ነዚ ኣረጊት እዚ። ኣንታይ ኢኺ ንስኺ ዘይከውን ትዛረቢ? ይፍተዎ ይጽልኣዮ፣ ሕጂ እኮ ኣቦ ወደይ ኮይኑ እዩ። ኣንቲ ጓል ግደፊ፣ ግደፊ። ኣብ ኣረጊት ዝሓደረ ፍቕርን ሰዓልን ብቐሊሉ ኣይወጽን ይብለኪ ኣለኹ። ኣቲ ሕጂ ደኣ ኩሉ ነገር ተወዲኡ እንድዩ። ኣነ እሞ ዘይኣምነኪ ሰሚራ? ይኣምነኪ ኣለኹን። ማርሻ እንዴት ሮምኻ ዝበሃል ከ ኣሎ። ትፈልጢ፣ ኣብ ተሃድሶ ከለና ሞራል ዝምህረና ዝነበረ መምህር እንታይ ይብል መሲልኪ? ንቕድሚት ዘይሓስብ ሰብ ኣብ ድሕሪት እዩ ዝነብር። ተረዲእኪ ዶ? ውይ፣ ኣንቲ ጸጋ በጃኺ ግደፍኒ፣ ካልእ ይኣኽለኒ፣ በጃኺ ግደፍኒ። ይእከልኪ። ተገይረያ እየ ጓለይ። ወድኻ ባዕለይ ከዕብዮ ይኽእል እየ ትብል ተኾንካ ኸኣ ክትወስዶ ትኽእል ኢኻ። እዋ፣ ቆልዓ እንታይ እየ ክገብሮ ትርሓስ? እሞ ወዲእና ኣለና። ሕጂ ዕርቂ ዝበሃል ነገር የለን። ኢልኪ? ወይ ኮር ተገልበጥ። ከም ኣባሲት ስኢልኪ ኢልካኒ? ንኺድ ኣርኣያ። ስርሐይ ንዜጋታት ፍልጠትን ጥበብን ከቕስም እዩ። ዕላማይ ብልክዕ ክሃርም እንተኾይነ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ እፈልጥ እየ። ስርሐይ ዜጋታት ምምሕዳረይ ግቡእ ኣገልግሎት ንኽረኽቡ ምርግጋጽ እዩ። ዕላማይ ብልክዕ ክሃርም እንተኾይነ ኸኣ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ ይፈልጥ እየ። ስራሐይ ሰላምን ጸጥታን ዜጋታትን ከባብን ምውሓስ እዩ። ዕላማይ ብልክዕ ክሃርም እንተኾይነ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ ድማ እፈልጥ እየ። እቲ ህጻን ናይ ምምጻእ ጉዳይ ጥራይ ጌርካ ኣይትርኣዮ። ከቢድ እዩ እታ ዳዊት። እንታይ እሞ ክብሎ እየ ትሰኑ? ጽባሕ ንግሆ ኣዲኡ ትብሎ እንታይ ንፈልጥ? ንማማ ናይ ምብራይ ጉዳይ ጥራይ ጌርካ እንተርኢኻዮ ግን ጸገም እዩ። ማማ ኣብዚ ዕድመ እዚ ተጸጊማ ትኺድ ዲኺ ትብሊ ዘለኺ? ኣነ ከምኡ ኣይበልኩን። መዘዝ ከይህልዎ እየ ዝብለካ ዘለኹ። ንማማ ደኣ ክሕግዛ ምደለኹ። ብሓንሳብ እንተ ንኸውን ከማን ኣይምጸላእኩዎን። እንታይ ዓይነት ዘረባ ኢኺ ትዛረቢ ዘለኺ ሰናይት? ብሓንሳብ ምዃን ዝጸልእ ሰብ ዶ ኣሎ እዩ? ባባ ግን ኩሉ ነገራቱ ትርእዮ ኣለኺ። ማማ ኸኣ ኣይተቐበለቶን። ብሕጂ እንታይ ከም ዝገበረና ንፈልጦ ነገር ወላ ሓንቲ የለን። ሰኑ፣ ብኸምኡ እኮ ኢና ኣብዚ ገዛ ኮፍ ኢልና ዘለና ብሓንሳብ። እሞ ሕራይ ንሕሰብ። ሃንደበት ግን ጽቡቕ ኣይኮነን ኣንታ ዳዊት። እዚ ህጻን ካብ ድመጽእ እኮ ኣርባዕተ መዓልቲ ጥራሕ እዩ ገይሩ ደሎ። መን ይፈልጥ ከኣ ኣዲኡ ትምለሶ ትኸውን። እቲ ምርጫና ንሳ እንተዘይትምለስ እዩ። ምኽንያቱ ንሕና መታን ክንረብሕ። ባባ ቃል ኪዳን እንተገይርላ ግን ብዙሕ ነገር እያ ካባና ክትደሊ። ሰራም እያ በጃኻ። ኣምላኽ ደኣ ባዕሉ ብኢዳን ብእግራን ይሓዘልና እምበር ተምጽኦ መዘዝ ክህልዋ እዩ። እቲ ባባ ከኣስ ኣይሓፍርን ድዩ? እዚ ኩሉ ተለሚኑ ኣቢስ ሕጂ ክዕረቕ ይሓስብ? ይገርመኪ፣ እንተ ተጋጊኻ እግርኻ ኢኻ ትእክብ። እዋይ፣ ዘየድሊ። ማማ ሕጅስ ካብ ልባ ተቐይማትሉ እያ። ከይሓፈረ ቃል ኪዳን ገይርላ ደኣ ከመይ ዘይትቕየሞ ትሰኑ? ዝገርም እኮ እዩ። እሞ ሕጂ ባባስ ካብ ክልቲኤን ሓዲግ መዲግ ክተርፍ? ሰብኣይ ክልተስ ነው ነጀው ክብል ሞተ ድዩ ዝበሃል? ባዕሉ ፈልጥ፣ ደይ ባዕሉ ዝገበሮ። መወዳእትኡ ጥራይ የጸብቆ። ሕጂ መውጽኢ ሕርቃኑ ንገዛና ሒዝዋ ክመጽእ እዩ። እብለኪ ኣለኹ ሰኑ፣ ከምኡ እዩ ግምተይ ንዓይ። ወይ ጉድ! እሞ ማማ ብኻ ይቕረ ኢላትሉ። ስቕ ኢልካ እዩ ዝመጽእ ለውጢ የለን። ዘስደምም እኮ እዩ። ንሰማዒ እኮ እዩ ዘገርም። በል ደሓን ኣምላኽ ፈልጥ። Oh, Mom. Mommy, I think Daniel, I think he's hungry, Mom. እሞ እቲ ዘፍላሕኩሉ ጸባ ዝሕልል ኣምጽሉ መጠጦ ጌርኩ ዋላ። Oh, Mom. We can handle this thing. Just ፖሊስ ንንገር and ኣዲኡ ትወስዶ ሽዑ። Oh my God. ከምኡ ኣይትበልኒ። እንታይ ማለት እዩ ከምኡ ትብል ዘለኺ? ዋ፣ ሰብኣየ ዝወሰደ ሰብ እኮ እያ። ባዕልና ንፖሊስ ጸዊዕና ኣብ ሽግር ክንኣቱ፣ ኣብዚ ገዛ ምእታው ምስ ከልኣናያ ዝገበረቶ ምዃኑ ኸኣ ባትለጢ። ማሚ፣ ዋ፣ በቃ፣ እዚ ቆልዓ በቃ፣ እንታይ ክንገብሮ ንኽእል? በቃ፣ ኣይንኾኖን ኢና። በቃ፣ ኣነ። ከምኡ ይትበል ንብለኪ ኣለኹ። ኩሉ ጸገም ኣብ ከብደይ ጸይረዮ እየ ዝኸይድ ዘለኹ። ከቢረ እኮ እየ ሓሲረ ዘለኹ። Oh my God. እ? ካብ ቁርባንን ስግዳንን ተኸልኪለ ከም ዘለኹ ባዕለይ እየ ዝፈልጥ። እንታይ ማለት እያ እዚኣ? Okay, I'm sorry. Okay. I don't mean it. ከምኡ ጥራሕ ክትብልኒ። እዚ ቆልዓ እዚ ከዓ ካብ ዝተወለደ ይወለድ ከዓ ንሓውኹም ምዃኑ ይተርፎን እዩ። Oh my God. እወ፣ እንተጸገመና ከዓ ሰራሕተኛ ንቆጽረሉ። እንታይ ማለትኪ ኢኺ? ኣሎ ሰሚራ። ሄሎ ዞሞ። ከምኡ ጌርኪ ክትጠፍኢ ሰሚራ? ሕጂ በይ ኣለኻ? ኣለኹ በስመራ። ንስኺ በይ ኣለኺ? ደልየካ ነይረ፣ ክንራኸብ ንኽእል ዲና? ኣበይ ኣለኺ ሕጂ ሓብርኒ ጥብ ክብል። ሕራይ፣ ናይ ምሸት ኣበይ ክንራኸብ ንኽእል? ዋላ ሕጂ ክንራኸብ ንኽእል ኢና። ደሓን ናይ ምሸት ንራኸብ። ሕራይ ክድውለልኪ እየ። ሕራይ ቻው። ዋይ ሰሚራ መዓረይ፣ ሕጂ ቅሲንክኒ፣ ኣንቲ ቀባጽ እባ ኢኺ። ከይትበኺስ ተሰኪፈ እየ ጸኒሐ። ሕጂ ናይ ምሸት ንስኺ ክሲ ወሃቢት፣ ንሕና ከኣ መሰኻኽር ኮይና ብሓንሳብ ክንረኽቦ ኢና። ፈቲ። ውይ፣ እንድዒ። ዋ፣ እንታይ እንድዒታት። በቃ። እንታይ ኢኺ ማዕረ ክንድኡ ተጠራጢርኪ? ዝዓበየ ረብሓ ናይ ሰሚራ እንከሎስ ኣንጻር ረብሓ ትጓዓዝ መስለኪ? ስምዓኒ እንዶ። እሳ እኮ ናብ ዝኸዳ የብሉ። ጽባሕ ድዩ ድሕሪ ጽባሕ ድዩ ንምንታይ ድሕሪ 10 ዓመት ክትረኽቦ ትኽእል እያ። ኣነ ግን እቲ ዝግብኣኒ ሕጂ ተዘይሒዘ ክረኽቦ ኣይክእልን እየ እባ። ኣብ ከምኡ ስክፍታ ዘእቱ ነጸብራቓት ርኢኽላ ዲኺ? እንታይ ድየ ዝብለካ ዘለኹ? ነዛ ናይ ክሲ ወረቐት ንዘሞሲ ክንደይ ነግፈረግ እኳ እያ ትብል ዘላ። ደፊኤ ደፋፊኤ እኳ እየ ደእትዋ ዘለኹ። እዋ። ክሰልጥ እዩ ሳሮነይ ጽብቕቲ። ወናኒት ፋርማሲ ትኾንሉ እዋን ቀሪቡ እዩ። Hopefully. ንስኺ ጥራይ ደኺመ ኣይትበሊ። ደሓር እዚ ጉዳይ ገዛኹም ኣብዚ ተምጽዮ። ከይተቐልዐት ጎል ዘይትእቱ ኩዕሾ ኮይና ማለት እኮ እዩ። ኣብ ልዕሌኺ ድኣ ገለ ጥርጣረ ከይህልዋ? ድሕሪ ሓትነኣ ክትወጽእ ምባላ ምሳኺ ከም ዝተጋራጮት ምሽ ሓቢርክኒ ኔርኪ? እሱ ደኣ እሞ ትካረዩ ነቲ ባር ምስ መጸት ተሸርሺራ ከም ሰብ። በቃ። ኣታ ሓትነኣ ንዓ ትቐርባ። ተቐቢሩ ዝተርፍ ሚስጥር ድማ የለን። ሓትነኣ ምናልባት ጸጋ ነጊራትኒ ኢላታ ከይትኸውን። ኣይትብላን እያ። ከመይ ጌርኪ ክትኣምንያ? ንሕና ንሰሚራ ምስ ሓትነኣ ከም ዘባኣስናያ ንምንታይ ኢላ ዘይጠርጠረት? ኣይትገብርን እያ ኢላ ስለ ትኣምነኒ። ኣይገብርን እየ ዝበለ ይጠፍእ ካብ ኮነ፣ ንሕና ድማ ክንኣምና የብልናን። እዋእ፣ እሞ ንዓይ ክትክሕደኒ? ንዓይ ንጸጋ? እሞ ኣይትፈልጠንን እያ። እሳ ንዓይ ክትክሕደኒ ተፈቲና እሞ ቶባ ህይወትካ። ዋእ! ኣታ ጆሲ፣ ዳዲ በዲልና እዩ። ተመርዕዩስ ሕጂ ኸዓ ክዕረቕ ይደሊ ኣሎ። ሕሰቦ እሞ። ዋላ ባባ ኣርኣያ እኮ ተጋግዩ እዩ ኣብዚ ጉዳይ። ኖ፣ ንሶም ጌጋ የብሎም። ክዓርቁ እዮም መጺኦም። ዝኾነ ሰብ ክዓርቕ ዝመጽእ ድማ ከምኡ እዩ ዝገብር። ዘሞ ቁሩብ ግዜ ምስ ሓለፈ ኮይኑ ዕርቂ ደልዩ። ትርሃስ ደኣ እዚ እኮ ኣመና ተጻዊራ። She is. እዋ። ኣታ ጆሲ፣ do you think ዳድ ሕጂ ስቕ ዶ ይብል ይኸውን? ህድኣት ከድልየኩም እዩ ሳሮናይ። ሰሚራ ሓዳር ኣሎኒ ዝብል ሕቶ ከተልዕል ከም ትኽእል ክትጽበዩ ኣለኩም። It's obvious እሱ ደኣኒ። ኣነ ግን እንታይ ድዩ ዘፍርሓኒ ዘሎ ነገር? ካብቲ ናይ ገዛ ማተርያል ይግብኣኒ እዩ እንተ ኢላ ይግብኣ ድዩ? እዚ ሕቶ ክምለስ ተኾይኑ ፈለማ ውዕል መርዓ መዓስ ተፈጺሙ ዝብል ሕቶ ክምለስ ኣለዎ። ኦኬ። ብስም ዘሞ ተሃኒጹ ዘሎ ገዛ ቅድሚ ምስርሑ እንተ ደኣ እቲ ውዕል መርዓ ተፈጺሙ ኣዝዩ ሓደገኛ እዩ። How come? ዴቭ እዩ። ሄሎ ዴቭ። Yeah, I'm good. How are you? ዳውንታውን ኣለኹ። Are you okay? What? What's happening to him? Oh Lord. Okay, okay, no worries. I'm coming. I'm coming, okay. Okay, okay, I'm coming. Sure, I'm coming. Oh my God. እቲ ቤቢ ሓሚሙ እኳ እዩ ዝብለኒ ዘሎ። ምስኪና። ወደይ። እንታይ ደኣ እሞ ንግበር? We have to go. ሰሚራ፣ ንዓይ ክትከስኒ ግን ግቡእ ኣይኮነን። ዘሞ። ኩሉ ኸኣ እዚኣ ትገብሮ ከም ዘላ ዝጠፍኣና ከይመስለኪ። ህድእ ኢልካ ክትረዳዳእ ፈትን። ዘሞ፣ ኣነ ብዙሕ ግዜ ሓቢረካ እየ። ሕጂ ኸኣ ምርኻብና ኣብ ቤት ፍርዲ ጥራይ ክኸውን ክፈልጥ። ሰሚራ፣ ከምኡ ኣይትበሊ። ይብዛሕ ይውሓድ ካብ ዘሞ ወሊድኪ ኢኺ። ሕጂ ድማ ኣነ ቃል ክኣትወልኪ፣ ናይ ዝተበደልክዮ ካሕሳ ክትረኽቢ ምዃንኪ ጥራይ እዩ። ሕጂስ እሞ ከምኡ ኢለ እንድየ ከሲሰዮ ዘለኹ። ተደርብየ ከለኹ ኣብ ዝምልከተኒ ገዛ ዝተኸልከልኩ ሰብ እኮ እየ። እዚ ፍትሒ እዩ? ኣንቲ ለምለም ሓፍተይ፣ ኣነ እሞ እንታይ ዝፈልጦ ኣለኒ? ባዕልኺ እዛ ቆልዓ ኣብ ዝብጻሕ ዘብጻሕክያ። ንሱ እንድዩ ደኣ ሃስይዋ። ንስኻ ኸኣ ሓንሳእ ምስ ደርበኻያ ቁሊሕ ኢልካያ ኣይትፈልጥን። ኣነ ድማ ጓል ዘኽታም እያ እንዳበልኩ ሓንቂቓ ስለ ዘዕበኽዋ፣ ፍልይ ምስ በልኩዋ እንሀትልካ ዘርሞ ዘርሞ ገይራሃና። ክልተ ቃል ኣየዛርበኒ ይብል ኣቦይ። ሕጂ ኸ ከም ዝሕንቀቅክያ ትነግርኒ ዘለኺ? ካልእ ዝኾነ ምኾነ፣ ካብ ኣቦኣ ዝኣክል ምውላዳ እዩ ከብድና ቅርጽ ኣቢልና ዘሎ። ሕጂ ዘማይ፣ ክትጉሂ ወይ ክትዛረባ ኢለ ኣይኮንኩን ዝዛረበካ ዘለኹ። ካብቲ ባር ጠቕሊላ ክትወጽእ ከም ዘለዋ ሓቢረያ ከም ዘለኹ እየ ክነግረካ ደልየ። ኣንቲ ለምለም፣ ብሰበ ሰብ ደኣ ሰሚዐየ እንድየ ቀንየ። ጉህየ። ንሳ እኳ ከይጉሂ ግዲ ኢላ ኮይና ኣይነገረትንን። ኣበይ እሞ ክትወድቕ እያ ኣንቲ ለምለም? ሰብ ዝገበረካ ሰብ ምዃንካ ከየረጋገጸ ኣይገድፈካን እዩ። ዋዋዋዋ፣ ተስፋ ኣቑሪጻትኒ እያ። ዋ፣ ኣንታ ድኻመይሲ ኮንቶ ክትገብሮ? ቆልዓን ቁልዒትን ዘይብለይ ክንዲ ውላደይ ገይረ የዕብየያስ እዚኣ ክፍደ? ኣቲ ሰብ በጃኺ ግደፍኒ። ኣፍካ ሓዝለይ። ዋ። ኣይብጽሓንን ድዩ? ንዓኺ ጥራሕ ድዩ ዝብጽሓኪ? ንዓይ እውን ኣብቲ ተዓጽዩ ዘሎ ባር ክብጽሓኒ እዩ። ከምኡ ዝብል ሕቶ ግን ኣየልዓልኩን። ምኽንያቱ ናብ ዝኸደኒ ስለ ዘይብሉ። እዚ ጸገም ዘለዎ ኣይኮነን። ኣነ ዝብጽሓኒ ወስድ፣ ንስኺ ዝብጽሓኪ ትወስዲ። እዚ ግን ብምርድዳእ እዩ ክኸውን ዘለዎ እየ ዝብለኪ ዘለኹ። ቃል ኪዳን ድማ ኣውርደለይ። ዋ፣ ሰሚራ ትጋገይ ኣላ። ሰሚራ፣ ንዕስኪ፣ ንዕስኪ። እንታይ እሞ ክትከውን እያ? ባዕልኺ ዘዕበኽያ ቆልዓ ኣብ ሕጂ በጺሕኪ ክትጭክንላ ጽቡቕ ኣይኮነን ኣንቲ ለምለም ሓብተይ። ኣነ ኣይኮንኩን ጨኪነላ ዘማይ። እንታይ ከም ዝገበረት ነጊረካ እየ። እዋእ፣ ኣነ ወኪል እምበር ንብረተይ ክትወዓዓለሉ ሓላፍነት ኣይሃብክዋን። እዚ እውን ዘይምፍላጥ እዩ እምበር ሕጊ እውን ኣይፈቕደላን እዩ። እንተ ተጋገየት ከ ኣንቲ ለምለም? ካብ በደላ ኸኣ ትእረም እምበሪ ንዒ ተደርበይ ዶ ትብላ ኢኻ ደኣ? ደሓን ኣነ ክዛረባ እየ። ነዚኣ ጥራይ ሕልፍላ። ምኽንያቱ እቲ ዝወለደላ ሰብ እውን ምስኡ ትጥርነፍ ኣይትመስልን እያ። ሓዳር ኣይገበረላን ድዩ? ኣንቲ ብሕጓር ዝግበር ሓዳር እንዳኣሉ እንተገበረላስ እንታይ ክዓብሰላ ደልዩ? ዋ፣ ኣይ ካብኣ ዝዓብዩ ቆልዑ ዘለውዎ እንድዮም። ኣብ ከሲ ዘእቱ ጉዳይ የብልክን እብለኪ ኣለኹ። መሰለይ እንተስኢነ ደኣ እንታይ ክገብር ትደልዩኒ ኣለኹም? መሰልኪ ዝኸልኣኪ የለን፣ ናባይ ግደፍዮ እንድየ ድብለኪ ዘለኹ። ኣበይ ደኣ ነይርኩም ገዛ ምእታው ክኽላእ ከለኹ? ወደይ ክድርቢ ዘገደደኒ ምኽንያት እንታይ ድዩ? ንሱ ዶ ኣይኮነን? ውላድኪ ሕጂ እውን ናብ ሕቑፈኺ ክምለስ ጸገም የብሉን። ኣብ እንዳ ኣሕዋቱ እዩ ዘሎ። ንስኺ ጥራይ ጽቡቕ ሕሰቢ። እዚ ኩሉ ተንኮል ንስኺ ትምህዝዮ ከም ዘለኺ ዝጠፍኣኒ ከይመስለኪ። ኣነ እሞ ንዓኻ ተንኮል ድየ ምህዘልካ ዘሙ? ኬድካ ምስ ሰሚራ ተዘራረብ ሕራይ። ደሓን ደሓን። ኣብ ቤት ፍርዲ ጥራይ ክኾን ምርኻብ። ዋ። እዋ። እንታይ ክትገብሪ ሕጂ ምስኣ መጺኺ? ከሰንያ። ናይ ክሲ ወረቐት ክትበካ ከሰንያ መጺአ። መሓዛይ ዶ ኣይኮነትን? ኢሂ። ዋ። ቁሩብ ኣይትሓፍርን? ቆልዓ ደርብያ ክትከይድ ትም ኢልኪ ከም ዘይረኣኽስ? ንሕና መሓዛ ንየማን ትመርሕ ኢና ንፈልጥ። ንስኻ እሞ ንዓይ መዛርብተይ ዶ ኣይኮንካ? እባ፣ ኣነ እባ ምስ መዛርብተይ ይዛረብ ኣለኹ። ውይ፣ ሃብቶመይ ንዓናይ ንኺድ በጃኻ ኢለካ። ንኺድ። ጽቡቕ ከም ዝገበሩ ኸኣ መጺኦምኒ ነይሮም እንድዮም። ኦ፣ እንታይ ጌራ ዘዝሓንከለ እዩ ዝበሃል? ዋ፣ እንታይ ክብሉ ደኣ መጺኦምኻ? ሓዳር ትብትን ኣላ ክብሉ እምበር ካልእ ደኣ እንታይ ክብሉ? ወላዲኦም ንቡር ዘይፈተነት ቆልዓ ኣባላሽዩ ከይኣኽሎሲ ብላዕሊ ከኣ ኮሉልና። ወይ ጉድ፣ ዝገርም እዩ። እሳ እያ በዲላትና። ንሳቶም ደኣ እንታይ ገይሮም? ሓላፍነት ትስከምያ በልኩ እምበር ከምዚ ክትከውን መን ሓሲብዎ? ናተይ ዕድል እዩ ለምለም። እቲ ቁርስስ ዕድለይ ለኪምዋ እምበር ካልእ ኣይኮነን። ዝኾነ ኮይኑ ናይ ዝሓለፈ ሓሊፉ እንድዩ ለምለም ሓብተይ። እንተ ጸጊምዋ ደይ ኣነ እየ ክጽገም ኣንቲ። ውሉድ ናብ ውላዱ እንዳኣሉ። ዘማይ፣ ሕጂ እውን ኣይከውንን እዩ። ምኽንያቱ እቲ ባር ንኻልእ ሰብ ክህቦ ተወዓዒለ እየ። ኣካይዳኣ ትእርም እንተኾይና ግን፣ ሕጂ እውን ጓለያ ክሕግዛ ቃል እኣቱ። ሕራይ፣ ሕራይ። ዝበልክኒ እቕበል ለምለም ሓብተይ፣ ዝበልክኒ በቃ፣ እንታይ ደኣ እሞ ክንገብር? እወ፣ ደሓን። ቻው ዘማይ፣ ቻው፣ ደሓን ቀኒ። ሕራይ፣ ሕራይ፣ ቻው። ቻው፣ ቻው፣ ሕራይ፣ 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 ሕራይ። ጉዳይካ፣ ኩሉ ምስጢርካ ንዑፍ ነጊረ ተዘይቃሊዐካ ኣነ ጸጋ ኣይኮንኩን። ክትርእየኒ ኢኻ። መወዳእታይ እዚ ኮይኑ ረኣያ ዓርከይ። ኣታ ዘሙ፣ መወዳእታና ነጸብቖን ነኽፍኦን እኮ ባዕላትና ኢና። ሕጂ ናይ ዝሓለፈ ገዲፍካ ነዚ ኣጋጢምካ ዘሎ ጸገም ክትፈትሕ ትቃለስ ኣለካ። ዝተዋህበካ ዕድል እኮ ኣይተጠቐምካሉን። ንሰብ ዝውክል ርጉም እዩ ከም ዝብሎ ቅዱስ መጽሓፍ፣ ትርሓስ ሕጂ መልኣኽ ክትከውን ኣይትኽእልን እያ። ሓቅኻ፣ ንሳ ዝገበረቶ የብላን። እታ ጸጋ ትበሃል ርግምቲ ሰብ እያ ትገብር ዘላ።